ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ከመይ ቀኒና? ሰላም ዶ? ከመይ እኒኹም? እግዚኣብሔር ይመስገን፣ ደሓን ኢና ዘለና ንሕና ብወገንና ማለት እዩ። እወ፣ ሕና እውን ደሓን ኢና፣ ንስኹም ከ ከመይ ኣለኹም? እወ፣ ናታቶም ጥዕና ኢና ንሓትት ዘለና ሕጂ ጎይታዋ። እወ። ደሓና ዲኻ? ደሓን ኢና። ከመይ ኣለኻ? ናብራ ከመይ ኣሎ? ጉዳይ ሃለዋት ጥዕና ስራሕ ከመይ ኣሎ? ብኣኻ ወገን ጽቡቕ ዶ ነይሩ? ከመይ እወ፣ ደሓን ኢና፣ መስገን እዩ፣ በቃ ኣምላኽ ይመስገን። እወ፣ ጽቡቕ ዘለኻ እምበር ብስሩኸ እንታይ ክወፀካ ሕጂ ደኣ? እንታይ ክወፀካ እታ ወድኒ? እወ። እወ። ስምዓ እንዶ ነግረካ። እሺ። ኣብ ናይ ሎማዓንቲ ጉዳይ ዘሎ ኮካ ፊነስ ትፈልጦ እንዲኻ ሓቂ? እወ፣ ኮካ። እወ፣ ኮካ ፊነስ እንታይ ይገብር ኣሎ መሲልካ? ደርፊ ናይ ዘመን እኳ ንእሽለይ ብልሽዎ ቢሎም ዲኦም ናይ ቆልዓ ምስ ዲኦም ደርፍዎ ዘለዉ። እወ። ንምንታይ እዮም ግን እንታይ ይበሃል ከይሕዞም ድዮም? ኮፒራይት ገለ ኣይኮነን። ኣይኮነን፣ ንፀዋታ ኢሎም ድዩ? ንፀዋታ ድዩ? ኣብቲ ላይቭ ንፀዋታ ኢሎም ኣብቲ ባዕሉ ላይቭ። ስለ ዘሎስ እወ። ይቅርታ ሓቲቶም እዮም በቃ እወ። እንትን ዝገብሩ ዘለዉ። ኦኬ፣ ስለዚ ሽግር የብሉን ማለት እዩ። እወ። እዚኦም ድራማ ዝሰርሑ እዮም፣ ባይ ዘ ወይ። እወ፣ ሙሉእ ኣብ ትግራይ። ብጣዕሚ ጎበዛት ዝበሃሉ ናይ ድራማ ክእለት ኣለዎም። እዚ ከዓ ኮካ ፊነስ ድዩ ፋይንስ ገለ ፊነስ እዩ ኢሎም ኣለዉ ሽሙ። እወ። ባይ ዘ ወይ ኣብ ገሪኦም እውን ኣትዮ ኣሎ ናይጀርያ። እወ፣ ናይጀርያ ኮይኑ መፂና። ተመችኒ ባይ ዘ ወይ። ብጣዕሚ My name is በቃ በዓል ናይጀርያ ይመስልኒ በቃ። My name is Uhuru Bangada, but people may call me Bariau. I don't know why they focus on color. ኣይ ብጣዕሚ ደሞ እኮ እኒኦ ኔክስት እውን ንርኢ እንዲና። እወ። ፓርት እኒዎ ኢሎም። ፓርት ኣለዎ እዩ? ኣለዎ ኢሎም እኒኦ። በቃ ግን ግሩም እዩ በቃ፣ ብጣዕሚ ግሩም እዩ። ሓሪፍ እዩ ዝፃወት እዩ። ከደ ሰያብና ኮደደ ኢሉ ማለት እዩ። እንዳጣዕመ ከደ ሰያብና ኮደደ። ኤኒወይስ ናይ ሎማዓንቲ ዘሎ ኣይ ቪድዮ ናይጀርያውያ ግን ብወገን ኤርትራ ጥራሕ መሲልና ነይሩ። እወ፣ ብዓድና እውን መፂኡ እኒኦ። እወ፣ ኢሉ እኮ እዩ። ኣያ ዘርኣብሩኽ ንባዕሉ ኣቦይ ቀደም፣ ኣያ ዘርኣብሩኽ እንታይ ኢሉ መሲልካ? ኣቦይ ቀደም ወሊዱኒ ኢልዋ። ዳሕራይ ወየ እዩ እምበር እንድዕሉ እንታይ ኢሉ እንታይ ክገብር ከም ዝመፀ ኣይ ይፍለጥ ንሱ ኢልዎ። እንኳን ገንዘብ እኮ ኣለ ንገንዘብ እኮ ገንዘብ ንገንዘብ፣ ኣቤት፣ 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 እዛ ገንዘብ፣ ገንዘብ፣ ገንዘብ ሕማቅ እኮ እያ። ሓደ ሕማቅ እዋ። ስእሊ እንታይ ደሪኦ መሲልካ? እሺ። ስቕ ኢሉ ኣይኮነን ስእሊ እንድዩ። ንሱ እታ ቅርሺ ንውሕ ኢለ ኣብ ዝኾነ ማለት ኣብ ከርክባ ዘይኽእል ነገር እያ ተንጠልጢላ ዘላ። ዓይኑስ መዓደን ዝኾነት ከምዚ እንታይ እዩ ዝበሃል? ቪው ምሽ እኒሄ ከምዚ ዓይነት። እወ። በቃ ሆሪዞንታል ቪው ኦፍ ሳይት ዝበሃል ኣሎ ሓቀይ፣ ላይን ኦፍ ሳይት። እወ። ከምዚኣ ካብኡ ንልዕሊ ኢላ እያ፣ ከምዚኣ እንዳበለ እዩ ዝሪኣ ንሱ ማለት እዩ። እንዳጠመታ፣ እንዳጠመታ፣ እንዳጠመታ ይኸይድ። እሺ። ንሱ ደድሕሪኣ ይጎይ፣ እታ ገንዘብ ንቕድሚት ዝኾነ ወሳዲ ኣካል ኣለዋ ትኸድ። እወ፣ እወ፣ ትኸድ። ከርክብ ንሱ ንሳ እንዳኸደስ ኣብ ማእኸል ጉድጓድ ተኳዒት መቃብር ኣርኪቡሉ። ኣትዩ። ኣብዚኣ ብኣቋራጭ ኣትዩ ከይዱ በቃ። በቃ። ኣትዩ። በቃ። ተረዲእካ? ቅልል ገንዘብ ዝበለ መልክዑ። ከቢድ እዩ። ገንዘብ ከምዚ እዩ። ገንዘብ እወ። እንዳተኸተልካያ፣ እንዳተኸተልካያ ንስኻ ትኸይድ፣ ንሱ ደድሕሪኻ እንዳመርሐ፣ እንዳመርሐ፣ እወ። ንስኻ ደድሕሪኡ ቅድሜኻ፣ ንስኻ እንዳድሕሪኡ እንዳኸድካያ ከምዚ እንዳበልካ እታ ጉድጓድ ተኳዒታ ኣላ ትኣቱ። ዓሪፍ እዩ፣ ዓሪፍ ይባል። በቃ። ዓሪፍ እዩ። መወዳእካ እዚ። ዓሪፍ ካብ ዝኾነ ይሃለኽለኽ። ገንዘብ ኤኒዌይስ ከቢድ እዩ። ገንዘብ ኣመና። ብጣዕሚ ከቢድ እዩ። ገንዘብ ንስራሕ እምበር ንምፍቃር፣ ኣፍቂርካ ገንዘብ ደድሕሪኡ ክትማወት ክትጠፋ የብልካን። የብልካን። ብርግፅ ገንዘብ ሓደ ሓደ ግዜ ዝሰርሓሉ ነገር ኣሎ፣ ግን ኣይ፣ ገንዘብስ ወሳኒ እንድዩ። ኣብዚ ምድሪ ንሃለኻ ገንዘብ ወሳኒ ነገር እዩ። እወ። ግን ገንዘብ ክገዝአካ የብሉ። የብሉ። እወ። እወ፣ ኣቕሓ ክትገዝአሉ እምበር። ንሓውካ ኣሕሊፍካ፣ እወ። ንሓውካ ኣሕሊፍካ ብገንዘብ ትሸጠሉ፣ ምእንቲ ገንዘቡ፣ ንገንዘቡ ክትብል፣ ገንዘቡ ክትወስድ ክትብል፣ ምስ ሓውካ፣ ምስ ኣዴኻ፣ ምስ ሓወቦኻ ኣብ እንዳ ቤት ፍርዲ ጠጠው ካብ ምባል ፈጣሪ ይምሓርኩም፣ ይምሓረና፣ እወ፣ ይምሓረና፣ ይምሓረና። ንኩልና ይምሓረና። ከምዚ ዓይነት ነገር ኣነ ብጣዕሚ ካብ ዝፅለአኒ ነገር እዩ። እወ፣ ብጣዕሚ ክቡራትን ዘፍርሕ፣ ፍትዋትን እወ። ኣሕዋት፣ ኣነ ብጣዕሚ እየ ዝፀልኦ እዚ ጉዳይ እዚ። ናይ ሎማዓንቲ ቪድዮ ሒዝናዮም ክንከይድ ኢና። እወ። ብዙሓት ኣለዉ እዮም ካልኦት ዕላላት እውን ብጣዕሚ ክትርእይዎም ብዙሓት ኢኹም። ኣለዉ፣ እወ። ትድነቑ። Welcome to Shidden Reacts One. እዚኣ ብራንድ እያ፣ ባይ ዘ ወይ። Welcome to Shidden Reacts One እያ ትብል ማለት እዩ። እወ። ፅቡቕ ፅቡቕ ክእለታት ዝዓረፋ ኢንትሮ። ብጣዕሚ። ደስ እያ ትብለና ኣነ ብወገነይ። ተለፊዕላ እኒሄ ብዙሕ። ተለፊዕላ፣ እወ፣ ተለፊዕላ ኣሎ። ሎጎ ዋላ ንባዕሉ ክንደይ ሰለስተ መዓልቲ ገለ ዳርጋ ወዲኣትላ እያ። እወ። ባይ ዘ ወይ ክእለተይ ተኣምር እዩ እዚ። ብኣዶቤ ኢሉስትሬተር እየ ዲዛይን ገይረዮ። ብጣዕሚ። ኣይ፣ ኣነ ኣብዚ ሓቢርና ትሰርሕ ተለኻስ ይርእየካ እንድየ ነይረ። እወ። ሕዚ ሰብ ትርእዮ ተሎ ቀሊል ነገር እዩ ዝመስሎ። ብጣዕሚ ሕድሕድ፣ እወ፣ ብጣዕሚ። ሕድሕድ ስኒ፣ ሕድሕድ ዓይኒ እወ፣ ወፂኡ ሞያ፣ ኢለ እዩ። ሞር ኣብቲ ሞያ ዘሎ ሰብ ሰብ እዩ ዝፈልጦ ማለት እዩ። እምበር፣ ሶ፣ እወ። ብጣዕሚ ትዕግስቲ ይሓትት። ብጣዕሚ ሓደ ሓደ ግዜ ከዓ ያው ልፍዓት ይሓትት። ኤነርጂኻ እውን ንስኻትኩም ብጣዕሚ ከዓ ጎበዛት ኢኹም፣ ጎበዛት ኢኹም። ስለ ትሕግዙ እንተዘይ እንተሓጋገዘው ዘይበፅሕን። ኤኒወይስ፣ እንታይ ኢሎምካ ኣለዉ መሲልካ? ሓደ ፈታዊኻ መን እዩ እሞ እቲ ርእይቶ ክነንብበሉ? እወ። ርእይቶ ኢና ክነንብብ፣ ባይ ዘ ወይ። ኤርሚ እኒኦ ፈታዊ። እወ፣ ሰብሲ እንጀራ ምብላዕ እኳ ሰልችዎ ዘሎ፣ እስኻትኩም ከዓ ዘረባ እናብዛሕኩም ኣሸጊርኩምና ኢልና ማለት እዩ። ተረዲእካ ድዩ? እወ። እንጀራ ምብላዕ ሰልችዎ፣ ኦ ማይ ጋድ። ፍሉይ ናዚ ነው፣ ፍሉይ። ከቢድ እዩ። ከቢድ እዩ ማለት እዩ። ብጣዕሚ። መንግስቲ ሓውና ይቐንየልና። Thank you። ነፃነት ተኽላይ ዌልካም። ብጣዕሚ ሽኮሪና ዝኾነት ቆልዓ እያ። ነፃነት ሓፍተይ ረእያ፣ ብጣዕሚ ይቐንየልና። ብጣዕሚ እያ ላይክ ትገብረለይ ኩሉ ግዜ ማለት እዩ። ኢሳቅ ተኽለ ማርያም እዩ። ሃድ ሽደን ደሓን ዲኻ? እዛ ጽብቕትን ሓቀኛን መደብ፣ ምዕብልትን መደብ ዝነበረት ሰብ የእቲኻ መቐረታ ክብ ግብ ኣቢልካያ። ሶሪ ነቶም ሰባት ሕማቓት ማለተይ ግን ኣይኮነን። እዛ ሺድ ሓደ እያ ትጻወር። ቴንኪ ኢልዋ ማለት እዩ። ኦኬ። ደሓን ሕጂ እንታይ መሲልኩም ክቡራትን ፍትዋትን ኣሕዋት፣ ከመይ ኣሎ መሲልካ? ሕጂ ንሳቶም ዘይተረድኦም ነገር እንታይ መስለካ? ማለት ንሕና ነንባዕልትና ንቀራረብ ብዙሕ ነውግዕ እኮ ኢና ወዶ። እወ፣ እወ። ግን ብጣዕሚ። ካባኻትኩም ዝሰምዖ ኣሎ፣ ካብ ካልኦት ሰሚዐዮ ኣነ ብሪኣክሽን ዝዛረቦ ኣሎ። እስኪ ሰባት ሓሳባት ድማ ከንፀባርቁ ኣለዎም ዝብል እዩ። እወ። ሰብ ሓሳብ ሸር እንተዘይገይሩ፣ ልምዲ ተመክሮ ዝበሃል ነገር እንተዘይተመሓላሊፉ እንታይ እሞ ነቢሩ? እወ። ዋጋ የብሉን። ልክዕ። ስለዚ ናተይ ሓሳብ ናይ በይነይ ርእይቶ ካብ ናይ ክልተ በፍጹም ተኣምር ክበልፅ ኣይኽእልን። ኩሉ ግዜ ትሕቲ ክልተ እዩ። እወ። ሶ ክልተ ተኮይና ግን ጽቡቕ ዝኾነ ቁም ነገር ኣለዎ ብዝብል እዩ። እወ። ሓደ ዘተኣናግድ ተኮይኑ ሓደ እውን ክነምጽእ ኢና። ፖድካስት ዘድሊ ተኮይኑ ፖድካስት እውን ክመጽእ እዩ። ምዕብል ምዕብል ዝበሉ ሰባት እውን ክነቕርበሉ ተስፋ ንገብር። እወ። ግን ዋትኤቨር ዘ ኬዝ ንሕና ንእግረ መንገድና ብዙሕ ነገር ካባኻትኩም ኣነ ሕጂ ዝወስዶ ነገር ኣሎ፣ ዝተምሃርክዎ ዝርድአኒ ክንዘራረብ ተለና እውን ሰባት ምዒዶምና ግዜ ሃቦም ከዕልሉ ኣለዎም ዝበሉ ኣለዉ። ብቑዓት እዮም እዞም ቆልዑ ዓርሶም ክኢሎም እውን ዝበሉ ኣለዉ። ምናልባት ኣንፈት እዩ ንሓደ ሰብሲ ሓበሬታ እዩ። እወ፣ ንኣእምሮኡ ልክዕ። ማለት እዩ። ተኣንፊትልኩም፣ ተኣሚትልኩም ክኾን ይኽእል እዩ እሞ ዝኾነ ኤኒወይስ ዋትኤቨር እዚኦም ኩሎም ርእይቶታት ንቕበሎም እንዲና። እወ፣ ንሕና ንቕበሎም ዘይነኽብሮም ኢና ማለት ኣይኮነን። እወ። ንሕና ከዓ ከምዚ ንምባል ኢና ተታሒዝና ንመፅእ ዘለና፣ ንዓኻትኩም ንምስልቻው ኣይኮነን። ናብ ናይ ሎማዓንቲ ቪድዮ ኣተና። በቃ። ዲና ኣነ ብዘይ ብኣኺ ዋላ ዘይውልዕና ብዘይ ብኣኺ ኣኸይ ኣኸይ። ወይ። ስደድለይ ፋኑስ፣ ስደድለይማ፣ ስደድለይማ፣ ስደድለይ። ደርፊ ትኽእል ዲኻ? ኣይ፣ ደርፊ እንኳን እስኪ ሞክር። እታ ደርፊ እዚኣ ትሞክራ? ዋንቲ ስደድለይ ፋኑስ፣ ስደድለይማ፣ ስደድለይማ፣ ስደድለይ ፋኑስ። ኣይ፣ ኣነ ስለ ዘይኽእል ናይ ብሓቂ። ኣይትኽእልን ምስሉ? እወ፣ እወ። ኣይ፣ ሞኪርና ኣለና። በቃ ንሕና ኤኒወይስ፣ ካብ ናይ ዘመን ኣለም ሰገድ ደስ ካብ ዘለኒ ደርፍታት እዚኣና ሓንቲ ድማኒ ምዒድና ሰዲድናዮም፣ ክስልሱ ረኺብናዮም ገለ ዝን ህዝብና እኮ ለባም እኮ፣ ለባም እኮ፣ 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 ለባም እኮ ገለ ትብል ሙዚቃ ፈትዋ እያ። ብጣዕሚ፣ ኣይ፣ ብጣዕሚ እየ ዝፈትዋ። ንምንታይ መሲልካ? ናይ ብሓቂ ህዝብና ለባም። ብጣዕሚ። ብስሩ ብዘይ ምግናን ማለት እዩ። ሕጂ ኣብ ቅድሚ ህዝብና ገለ እንተዝኸውን ኩሉ ሰብ ብሓንሳብ ሓደ ስታድየም ተኣኪቡ እንተዝኸውን ነቲ ህዝበይ ማለት እዩ ነገርኩ ደስ ምበለኒ። ህዝብና ለባም እዩ። ህዝብና መስተውዓሊ እዩ። ብጣዕሚ። ህዝብና ብጣዕሚ ክኢላ እዩ። እንታይ ጸገም ኣሎ በል? እንታይ ጸገም ኣሎ? መሪሕ ረኺበ ይፈልጥን። መሪሕነት በቃ እቲ መሪሕነት ኣብ ቃልሲ ከዓ ጎበዝ እዩ። እቲ መሪሕነት ውድብ ማለት እዩ፣ ኣብ ቃልሲ ዘመስከረ እዩ። መሪሕነቱ ብቕዓቱ ናይ ልምዓት፣ ናይ ትምህርቲ፣ ናይ ገለ ዝበሃሉ ሓደሽቲ ስትራተጂታት ናይ ምንዳፍን መንእሰይ ኣሳቲፍካ ናይ ምኻድን ገለ ዝበሃል ነገር ግን ዋ፣ ብድሕሬና ዝመፁ ክንደይ መሪሕነታት ተራእዮም። ክንደይ ተፈጠሩ ፓርታት ብድሕሪኡ ተፈጠሩ፣ ታሪኻት ይሰርሑ ኣለዉ። ናታቶም ሰብ ሓቂፎም ብኣግባቡ ኣብ በቦትኡ የእትዉ ኣለዉ ጮማ። ግን ናትና ሕጂ ኣብዚ ጉዳይ እዚ ንሓሚኩም ኢና። ንሓሚ ኢና እንታይ እሞ ካብ ሓሜት ንላዕሊ እውን ንዛረብ ኣለና። ኣፍና ደምና ክሳብ ዝወፅእ ግን ብዙሕ ኣይኮነን። እምበር እዛ ደርፉ ንፈትወሉ ኢና። ኣይተባላሽውሉዋ። እስኪ ኣባላሽውሉ ድዮም? ኣይ፣ ባዕሉ እውን እኒኦ እንድዩ። ስሒቑላ ወደ እታ ጉዳይ። እስኪ። የለይ ፋኑስ፣ የለይ ፋኑስ፣ ሽምዓ እኒኦ። የለይ። ስደድለይ ሽምዓ፣ ስደድለይማ። ቆልዓ ኮይኑ፣ ቆልዓ ይመስል። ዘመን ኣለም ሰገድ። ዘመን ይቕረ ትብሎ ኢኻ ብዝብል እዩ ብድፍረት ኣትይዎ እኒኦ። ደሓን ጸገም የለን። ቴንኪዩ ብጣዕሚ። ጆን ባይሮ ከኣ ኣሎ። ና ጆን ባይሩ ድፈልጣ። ኣብ ብርለ መሻ፣ ኣብ ብርለ። ገራሚ ሙዚቃ እዚኣ እውን። እሺ። ትፈልጥዋ ኣለኩም። ለመሸ ናብርለ፣ ኣብርለ መሸ ናብርለ፣ ከላዕሎ ዓዳ ንዓደ፣ ተፈተውቲ ከም ስጋ ሓፈሩ። ኣታ በዚኣቶ። እስኪ እዚ እንታይ እዩ ገጢምዎም ዝበሃል ዘሎ ይመስለካ? እዚኦም ነበርቲ ባንግላዴሽ እዮም፣ ደቂ ባንግላዴሽ እዮም፣ ተወለድቲ ባንግላዴሽ እዮም። ከባቢ 78 እዮም ዝኾኑ ብቁፅሪ። ካብ ዱባይ እዮም፣ ካብ ዓረብ ናይ ስዑድ ዓረብያ ይቕረታ፣ ካብ ተመሊሶም ማለት እዩ። ግን ክምለሱ ከለዉ ብናይ ኢትዮጵያ ኤርፖርት ትራንዚት እዮም ዓሪፎም ከይዶም ገለ ዝበሃል ዘሎ። ሕጂ ተወሲድና እዮም ዝብሉ ገንዘብ። ብጣዕሚ። ብዙሕ እዮም። ኣብቲ ቦርሳ ኩሉ እወ ተሰይሩ ተወሲድና እዮም ዝብሉ እው እዮም ኢሎም። ሓቂ ድዩ ነቲ ኤርፖርት ንምፅላም ድዩ እንታይ ምዃኑ ኣይፍለጥን። ኣይተፈለጠን። መልሲ እውን ኣይተዋሃበን ዘሎ። መልሲ ኣይሃበን። ግን ከምዚ ይበሃል ኣሎ፣ ተዘዋዋሪ ዝኾነ ኣብቲ ሚድያ ዘሎ ዝግበር ብጣዕሚ ዓብዪ ኣጀንዳ ኮይኑ። ብዙሓት ብጣዕሚ ብዙሕ ነገር ሰሪሖም፣ ብዙሕ ነገር ነዊሕ ዓመታት ከም ዝሸቀሉሉን ከም ዝሰርሑን ከም ዝረሃፁሉን ከም ዝደኸሙሉን እዩ ከዓ ዝሕበር ዘሎ። ዝገርመካ ነገር ማለት እዩ፣ እቲ ጉዳይ። ዋግኦም ብቀሊሉ ብዙሕ ዋጋ ፃማ ረሃፅና ኣይተዋህበናን ዝብል ሓበሬታ እዮም ሒዞም ዘለዉ ንሳቶም። ብጣዕሚ እዩ ዝሕዝን። ብጣዕሚ ብጣዕሚ። ኣብ ዘይትፈልጦ ዓዲ ኮይንካ ደሞ ከምዚ ችግር ተጋጥመካ ኣሎ፣ ብጣዕሚ ከቢድ ነገር እዩ። ከቢድ ብጣዕሚ። ከልየና እንደ ከልየና ዝብል እዩ ዝመስል ዘሎ። ዞሮ ዞሮ ግን ብጣዕሚ ይሕዝን እዩ። ከምዚ ዓይነት ክኾን የብሉን። ሴም እውን ተመሳሳሊ ከምኡ እዩ ዝብል ዘሎ ማለት እዩ። እዚ ዘጋጠመ ሓደ ዓቢ ፍጻመ ክኸውን ከሎ፣ እዞም ኣብዚ ትርእይዎም ዘለኹም ናይ ባንግላዴሽ ዜግነት ዘለዎም ተሳፈርቲ ካብ ስዑዲ ዓረብ ንሃገሮም ኣብ ዝኸድሉ ግዜ ኢትዮጵያን ኤርላይንስ ነፋሪት ተጠቂሞም ይጓዓዙ ስለ ዝነበሩ፣ ኣብ ትራንዚት ኣብ ዝነበሩሉ ግዜ ብምሉኡ ፓድሎክ መፋትሕ ናይቲ ቦርሳታቶም ተኸፊቱ ተሰሪቑ፣ ቦርሳታቶም ከይተረፈ ኣዝዩ ብዙሕ ዝኾነ ንብረት ጠፊእዎም እናመልከቱ ከለዉ ዝረአ ቪድዮ እዩ። ንነዊሕ ግዜ ካብ ብዙሓት ተሳፈርቲ ወይ እውን ተጓዓዝቲ ናይ ኢትዮጵያን ኤርላይንስ ብከምዚ ዓይነት ተግባራት ኣዝዮም ብዙሕ ግዜ ኮምፕሌን ክገብሩ እኳ እንተጸንሑ፣ ኢትዮጵያን ኤርላይንስ ግን ክሳብ እዛ ሰዓት እዚኣ ነዚ ጉዳይ እዚ ኣተሓሒዙ ዝኾነ ይኹን መልሲ ኣይሃበን። ንሱ ጥራይ ዘይኮነ ድማ ብዙሓት ኤርትራውያን ኣብ ዝሓለፈ ዓመት እውን ካብ ቦታ ናብ ቦታ ኣብ ዝጓዓዝሉ ዝነበሩሉ ግዜ ኢትዮጵያን ኤርላይንስ ኣብ ዝተጠቀምሉ ኣዝዩ ብዙሕ ዝኾነ ንብረት ከም ዝጠፍኦም፣ እዚ ድማ ግብረ መልሲ ካብ ኢትዮጵያን ኤርላይንስ ክሳብ እዛ ሰዓት እዚኣ ከም ዘይተዋህቦምን ክሳብ ሎሚ መዓልቲ መፂኦም ማለት እዩ። ምንም ግብረ መልሲ እውን ኣይተዋህቦምን። እንተዘየታሊልናክ፣ እንተዘይሓባቢልክ ትወዲ፣ ንኣብነት ኣነ መፅየ፣ ሰላም ደሓን ዶ? ሜሮን ይበሃል፣ ፅቡቕ። ኣነሲ ደስ ኢልክኒ ነርኩሞ፣ ምሳ ክድቅስ ደልየ እንተ ኢለክ፣ ምሳይ ትድቅሲ? ነገረ መንገዲ መልእኽቲ ደይሕልፈና። እንዳዓሊ እውን ኣይትርደኒ። ስለዚ ኣነ እንታይ ክገብር ኣለኒ? ገለ ጥበብ ክጥቀም ኣለኒ። ተፈጥሮ እንታይ ገይሩ? ልክዕ ከምዚ፣ I think ሞር እኮ እዞም ደቂ ዓድና ፈልጥዎ፣ ግን I think ዋላ እዞም ገለ ኣብ እንስሳታት ትርእዮ ኢኺ። ምሽኽራ፣ ምሽሓር እኮ እዩ። ተፈጥሮ እኮ እዩ። ሕጂ ምኽንያቱስ እስኺ ሕሰብ እዮ እሞ ክትወፅ እንዳደለኺ፣ ክትድቅስ እንዳደለኺ፣ በቃ ምሳይ ሲክስ ፓክ ናተይ ኬፍ እንዳሃበክስ ገለ ነገር ኣድ ክገብረሉ ኣለና ኣነ። ያ ሕኬክ ገለ ሳክት ትኾልል ከምቲ ዓንቶ ይበልናያ ጅራፍ ዮሪ። We have been taught ከምቲ ንስኹም ኔቸር ዝሃበኩም፣ ንሕና ከኣ ኣብቲ ንፈርየሉ ግዜ፣ ኣብቲ ኦቭሌት ንገብረሉ ግዜ ብጣዕሚ እዩ ደስ ዝብለና ምስ ወዲ ክነብል። ብሕልፊ ከምዚ ኣብ ሸይም ዘለዎ ኣብ ነብስኻ ዘይምፍላጥ ካልቸር ተዓቢኻ፣ ስለ ትፀቕጦ ኢኻ። You pretend you don't have it። ተረዲኻን ሜሮን ሓወይ? So we have it. Of course ኣብ ተፈጥሮ ፍልልይ ኣለና እንዶ፣ እቲ ሸይም ከምኡ ድገብረና እምበር ንሕና እውን ሃኒኔታ ይሕዘና፣ ሰባት ንፈቱ፣ ከምኡ እውን ንደሊ ኢና። ግን ንሕና ፀቒጥናዮ ናይ ምኻድ ካብ ጀነሬሽን ካብ ኢዮን ደቂ ኣንስትዮ ፀቂጠኖ ምኻድ ስለ ዝለመዳ ኢና ፀቒጥናዮ ንኸይድ እምበር። ባይዘወይ ኣነ እንታይ ተረዲእኒ መሲልካ? ንሕና ስምዒት ስለ ዘይብሉ እኮ ይኮነን ሰብ ክፃወር ዘለዎ። ምፅዋር ዝበሃል ቃል እንታይ ድመፅ መሲልካ? ስምዒት ስለ ዘይብልካ ድዩ? ኖ፣ ንኣብነት ንስምዒታትካ ተቆፃፀሮ ዝብል ኣሎ። ተቆፃፀሮ ክትበሃል ከለካ ንቁጥዕኻ፣ በቃ ነቲ ድልየታትካ፣ ነቲ ባህግታትካ ሲ ተቆፃፀሮ ኢኻ ተባሂልካ እምበር፣ ባይዘወይ ስምዒት የብልኩምን እዩ እሞ ተቆፃፀርዎ ኣይኮነን ማለት ኣይኮነን ትርጉሙ። ወይ ከዓ ሕጂ ብባህልና፣ ብባህሊ ወለድና ንባዕሉ ዝተሰምዐካ ኣይትዛረብን። ናይ ብሓቂ ኣነ ንስኻ ንዝተሰምዐና ክልታና እንተተዘራሪብና ሓቢርና ኣይንነብርን። እወ፣ ሓቅኻ እዚኣ ሓቂ እያ። እወ፣ ሪል እያ። እወ፣ ሕጂ ንኣብነት ሓቂ እናነገረካ፣ ሕጂ ኣነ ንስኻ እንደብዚኣ ንዘራረብ ኣለና። ጫማይ እንተዝጨንወካ ንስኻ ሕጅስ ሓቢርካ ምሳይ ክትነብር እንድሕር ደኣ ደሊኻ፣ እንታይ ደኣ እዩ ወደይ ኣይሕፀብ እንዲ ወደይ እግሩ፣ እንታይ ደኣ እዩ ኮይኑ ደኣ ወደይ ዝኾነ ነገር ዝብል ዘሎ ኢኻ ክትብል እምበር ኣይትዛረብን። ኣይዛረበካን። ንምንታይ ግን መሲልካ ሕጂ እዚ? ማለት ኣነ ቀስ ኢልካ ከስተኻኽል ዝሰምዐካ ዓይነት ሰብ እንድሕር ኮይነ ክትነግረኒ ትኽእል ኢኻ። ካብኡ ወፃእ ዘሎ ኣይትነግረንን ኢኻ፣ ምክንያቱ ብፍላይ ዝቁጥዐካ ገለገለ ተኮይነ ማለት እዩ። ሶ ሓቢርካ ንምንባር ሓደ ሓደ ግዜ እንታይ ይግበር እዩ ማለት እዩ? ኩሎም ዝተሰምዑኻ ኣይትዛረቦም። ኩሎም ዝተሰምዑኻ ነገር ኣይትገብርን ኢኻ። ሕጂ ንኣብነት ስኢለ ኣብ ማእኸል መንገዲ እንዳኸድኩ ንበል ናይ ፆታዊ ርክብ ድልየት ሃልዩኒ ወይ ከዓ ደስ ስለ ዝበለኒ በቃ እቲ ስምዒተይ ሳፕረስ ክገብሮ ስለ ዘለኒ እንታይ እያ ትብል ዘላ መሲልካ ዳህላክ? እቲ ሳፕረስ ነቲ ስምዒታትና ሲ እንታይ ዝበሃል ንሕዘሉ ብጥበብ ንሕዘሉ መንገዲ ወይ ከዓ ማለት ኣለካ ዶ ክሳብ ንገዛና ንኸይድ ወይ ከዓ ኣብ ጓል ብዘይ ምርኣይ ክኸውን ይኽእል፣ ተሓቢእካ ብምሕዳፍ፣ ኣብ ስራሕ ምፅማድ ገለገለ ዝበሃል ሲ እቲ ማሕበረሰብና ብሸም ከምኡ ገይሩ ስለ ዘዕበየና ጥራሕ እዩ። እሞ ኸ ኣነ ስቕ ኢለ ደስ ኢሉ ንበል፣ ሕጂ ኣነ ኣብ ገዛ ኣለኹ፣ ናብ ስራሕ ኣለኹ፣ ምኽንያት ነታ ኣብኡ ዘላ ሃካ ክብሎ ኣለኒ ማለት እዩ። ከመይ ጌርካ? ዘዝተሰምዐካ ኩሉ ኣይግበርን እዩ። ኣቱም ሰብ ኣታ ናበይና ንኸዶ ዝብል ዝተሰምዐካ ይግበር እውን። እወ ኣይ ከምኡ እንድዩ። ኣብዚ ሕዚ ሜሮን ቅድሚ ዝተዛረቦ ኣጓላት እውን ተሰሚዕዎን ዋላስ ናይ ግድን ስለተሰምዐን ክገብራ የብለን። ምክንያቱም መፃኢ እኒኦ ሓዳር ዝበሃል ሓዳር ዝበሃል ነገር ኣሎ። እወ ብጣዕሚ። By the way ሓደ only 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 one purpose ዘለዎ እቲ ስራሕ እዚ ናይ ወዲ ይኹን ናይ ጓል ይኹን ብክፍሊ ኣካላቶም እዚ ፕራይቬት ቦዲ ፓርት ዝበሃል ዘሎ ማለት እዩ፣ ሓደን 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 ጉዳይ እዩ ዘለዎ። ንሱ ከዓ ምርባሕ እዩ። ካሊእ ዋላ ሓንቲ ነገር የብሉን ክነግረካ ማለት እዩ። ክንኡ ዘሎ ናይ ሳቲስፋክሽን ሻድሻይ ስምዒት ህዋስ እዩ ገለገለ ዝበሃል ማለት እዩ። እግዚኣብሔር ሻድሻይ ስምዒት ህዋሳትኩም እዩ እንተዝብል ካሊእ ኣካል ምፍጣር ጠፊእዎ ንዖ ይፈጥር እንተረዲእካ ኣሎ ማለት ኣብቲ ፍጥረት ስኢልካ ኣመና ኣነ በላኹ ተዘይልካሉ ማለት እዩ። በቃ እዚ ፐርፐስ ዘለዎ ኣካል እዩ ኢሉ ኢሉ ክወልድ ተሎ ኢኻ ትሪኦ፣ ካልእ ነገር ክገብር ኣይትሪኦ። እወ ካሊእ ካብኡ ቀፂሉ ነዚ ፐርፐስ ምዃኑ ከዓ ንሱ እዩ። ንኣብነት እዚ ስፒከር እዚ ክዛረብ እንድሕር ሰሚዕካዮ፣ ድምፂ ከውፅእ ተሰሚዕካዮ፣ ዌል እንታይ ኢኻ ክትገብር ትኽእል? ንክልተ ነገር ክትጥቀም ክትሓስብ ትኽእል ኢኻ። ኪንዮ ድምፂ ካሊእ ነገር ኣለዎ ኢልካ እንተሞኪርካ ወይ ክትረክብ ኢኻ ናይ ብሓቂ ካሊእ ፐርፐስ፣ እንተዘይኮይኑ ክትሰብሮ ኢኻ ትኽእል። እወ ክገብር እየ ተኢልካ ኣውት ኦፍ እንታይ ይበሃል ፋንክሽን ኢኻ ማለት ማልፋንክሽን ኢኻ ትገብሮ ትኽእል ማለት እዩ። ሶ እዚ ጉዳይ እዚ ንሕና ብተፈጥሮ ዝተዋሃበና ነገር ከም ዘለዎ ኮይኑ ስምዒት ዘለዎ ኣለዎ ሰብ ኩሉ ኣለዎ እዩ፣ ዘይብሉ የለ ማለት ኣይኮነን። ዝተሰምዐካ ብምሉእ ኣይትዛረቦ። እዛ ሰው ሒኒሳ እንታይ ትብለላ ማለት እዩ። ኦቭሌሽን ፔሪየድ ኣለና፣ ሰዓት ኣለና፣ ድሕሪ እንታይ እዩ ዝበሃል ታይም ኣለና፣ ኩሉ ተማሂርና ኢና። ሻምበቆ ማህፀን ዘይተማሃርናዮ ክፍሊ ኣካላት ናይ ጓል ኣንስተይትን ናይ ወድን የለን ሓፍተይ ናተይ። ንሕና ክንነግረኪ ግን እቲ ትፈልጦ ዘለካ ሕጂ ምናልባት ሕጂ ስለ ትፈልጦ ዘለና ንሳ ሓድሽ ክኸውን ይኽእል ማለት ኣነ I don't know። ከምኡ ሓደ ሓደ ግዜ ዝኾነ ሰብ እንታይ ይገብር መሲልካ፣ 30 40 መፅሓፍ ኣንቢብካዮም ኣለካ ንስኻ፣ ካብኣቶም ሓደ እዚኣ ኣንብባ ትብሎ እሞ ይግረም ይድነቕ ንሱ፣ ንስኻ ግን ኣይትድነቕን። ምክንያቱ ሰትል ጌርካ ኢኻ እቲ ነገር ንሱ ኣደኒቑካስ። ኩሉ ግዜ ኣእምሮና ዝድነቕ ብሓደሽቲ ነገራት እዩ። ኪነቶም ሓደሽቲ ነገራት እዚኦም ብምልኦም ዘለዉ ነገራት በቃ ማለት እንዳለመዶም ኣዳፕት እንዳገበሮም እዩ ዝኸድ። ንሕና ኣዳፕት ዝገበሮ ማንም ኣብ ዓለም ኣዳፕት ዝተገብረ ነገር እዩ ማለት ፆታዊ ርክብ ንምርባሕ፣ ካልኦት ከዓ ናይ ደቂ ሰባት ድሌታት ገለ ኣሎ። ንሱ ከዓ ሰዓት ኣለዎም፣ ዝተፈቀደ ቦታ ኣለዎም፣ ምስ መን ዝብል ነገር ኣለዎም። ምስ መን ዝብል ኣለዎም። ምስታ መፃምዶም ኮይኖም ነቲ ደስ ዝበሎምን ባህ ዝበሎምን ግዜ ናይ ባዕላቶም መመሳቸም ዝገብርዎ ነገር እዩ። ኣብዚ ወፂኻ እኳ ዝዝረብ ነገር ኣይነበረን። ኦቭሌሽን ታይም ሶ ትክክል እዩ፣ ናይ ምርባሕ ሰዓታ ስለ ዝኾነ ብዕራይ ላሕሚ ገለገለ ይብሉ እዮም፣ ግን ንሕና እንስሳት ኣይኮነን። እምበር ብዕራይ ኮ ካብኦም ብምንታይ ንፍለይ? ሓደ እንታይ ገርሞ ሲልካ ኣዳጊማ እኮ እዩ፣ ኣዳጊማ ኢሉ ኣዳጊማ ኢሉ ሓደ ክነግረካ እያ ዝኾነማ ከፍቲ እንዳሓለወ ዓብዩ ዝኾነ ቆልዓ ነይሩ። ሕጂ ኣዲኡ ኣቡኡ እናመርዕሞ ምስ መርዐዎ በቃ ነዛ ቆልዓ ኣይቀርባን ኢሉ ኣይነኽኣን፣ በቃ ብናይ ይፈልጥን። ሕጂ ዋ ኣንቲ ጓለይ ምስ ታዲኡ ማለት እዩ ምስ ላሕሚ እዩ ምስ ከፍትታት ይዓብዩ እሞ ምናልባት እስኪ ከም ናታተን ባህሪ ማለት ተረዲእዎ ተኾነስ ወልዮ ኢላታ ከምዘን ከፍቲ ማለት ኢማጂን ገ እንታይ ድልካ ዝቆልዓ መሲልካ ሕጂ ማለት ኣብ ገጠር እንድሕር ብደንብ ርኢኻ ኮይንካ ንሕና ኣብኡ ኣነ ዓብያ ኣብ ገጠር እየ ዕባይ እየ፣ ብደንብ እየ ዝፈልጥ ኩሉ ናይ ገጠር ዘሎ ነገር ማለት እዩ፣ ብደንብ እየ ዝፈልጥ ብቁልዕነተይ ጀሚረ ዝነበርክዎ ህይወት እዩ። ሕጂ እዚ ቆልዓ እንታይ ድሉ መሲልካ ኦይ እዛ ላሕሚ ኣዳጊማ ኢልዋ። ሕጂ ድማ እዛ ላሕሚ ኣዳጊማ ይኽብዳ እንድሕር ዳላክ ሓደ ሓደ ኣዳጊም ግባ። ከምቲ ናትኩም ስምዒት ብሕልፊ ኣብ ከምዚታት ግዜታት ደስ ትብለና ግዜ ኣሎ። ሕጂ ንኣብነት ሰብ የብላ እንትኸውን፣ እታ ጓል ዓርኪ የብላ እንትኸውን፣ ኣብ ዘለናዮ ክፍለ ዘበን ኣብ ዓድና ጓል ኣይትወፅን እያ፣ ስድራ እያ ትቕመጥ። ኣብ ዘለናዮ ግን እንዳ ሻሂ ትኸይድ፣ እንዳ ባር ትኸይድ፣ ሓደ ክልተ ምስ በልካ ደስ ዝብለካ ነገራት ክትገብሮ ትኽእል ኢኻ። ሕጂ I feel like እቲ ዳብል ስታንደርድ ዝግበር፣ ዳብል ሞራል ዝግበር ዘሎ ንደቂ ኣንስትዮ ንምቁፅፃር ኮይኑ ይስምዓኒ። ንብረትኪ ተበሊዓትኪ ከዓ ንዓኺ ዝመስል ሓዘ ኣፃዊትኪ ተኸይዱ ከዓ ሂብክዮ እንዲ ይኺድ ከደ። ንምንታይ ከምዚ ኮይነ ትብል ምስ ዕድልኪ ክትማረር ዘለኪ። እንድሕን ሓዳር ጥዑም ኣይኮነን፣ ሲንግል ምዃን እዩ ጥዑም ትብል እንተኮይንኪ ግን ሲንግልናኺ ሒዝኪ ከዓ እቲ ሰብኣይ ሓዳር ተገይሩ ሓዳር ክገብር ግደፍዮ። ደቂ ክርኢ ግደፍዮ። ደቂ ከዛውሮ ግደፍዮ። ዋ ንብረትኪ ተበሊዓትኪ ከዓ ንዓኺ ዝመስል ሓዚ ኣፃዊትኪ ተኸይዱ ከዓ ሂብክዮ እንዲ ይኺድ እንኳዕ ኸደ። ወይለ ንምንታይ ከምዚ ኮይነ ትብሊ ምስ ዕድልኪ ክትማረሪ ዘለኪ። ኣድየ ሽኮር። መንእሰይ ኤርትራ እኮ። እንታይ ኢና ንገብሮ? ዋነ ግን ኣይ ብዙም ዓብዪ ንብሎም ብዙም ነኽብሮም እዩ ብኢሱ። ባይ ዘ ወይ 2018 እውን ኣጀማምራ ፅቡቅ ኣይነበረን እዩ ሓደ። እዛ ዓመት እዚኣ እውን ትቐድወና ኣይመሰለትና ኢሉ ሓደ ሰሓቅ ዝመውት ኣብዚ ኮሜንት ገለ ሓደ ሓደ ግዜ ኮፖስት ኮሜንት እዩ። ሓደ ሓደ ግዜ በቃ እቲ ፖስት ከም ዘለዎ ኮይኑ ሲ እቲ ኮሜንት እዩ ዘስሕቀካ። ብጣዕሚ። ሕጂ ኣትየ ክርኢ ከለኹ ለዘን በቃ ዝኾነ ነገር ክርኢ ከሎ ማለት እዩ እዛ 2018 እውን ትቐድወና ኣይመስለትን ኣይ ግድን ዘላ። ሓይሽና ኢልና ነርና ግን ብዙሕ ኣይኮነን ገለ ዝብለሉ ማለት ተረዲእካ ድዩ? ሕጂ ኣነ እውን እንታይ ዝብል ምልከት ኣለኒ መሲልካ? እዚ ማለት ሓደ ወገን ተተዛረቦ ሕጂ ረእዮ ዝሙት ብኣደባባይ ምስፍሕፋሕ ነውሪ እዩ በቃ። ነውሪ እዩ ብጣዕሚ። ኣብ ቅድሚ ኣምላኽ ነውሪ እዩ። ንሕና ሎማዓንቲ ንዝረኽባ ናይ ዩቲዩብ ንስኻትኩም ንትሕጎስለይ እንጀራ ንዝረኽባ ቪው ሎማዓንቲ ዘይኮነ ዘረባ ተዛሪበ ክወፅእ ደስ ኣይብለንን። ምክንያቱ ንበዚ ሕጂ ኣነ ህይወት ኣለኒ ክፀድቕ እየ ዝደሊ እንታይ እዩ ዝበሃል ማለት እዩ ተረዲእካ ድዩ? ገሃነመ እሳት ሲኦል ገለገለ ዝበሃሉ ኣለዉ ባይዘወይ። ኣለዉ። ማለት ሲኦል መንግስተ ሰማያት ዝበሃሉ ኣለዉ። ሕጂ ዋላ እኳ ተዘይተኣምነሎም ግን እንተልዮም ሕጂ ዋላ ንሳሕየ ኣይኣምነሎም እየ ክትብለኒ ትኽእል ወይ ካልእ ዝኾነ ሰብ ኣይኣምነሎም ክብለኒ ይኽእል። ግን ኢንኬዝ ከተልዮም ተዘየልዮም ፅቡቅ ነገር ተሰሪሕካ ተዘየልዮም እሰየ ተሊኦም እውን ግን ከምኡ ኢሉ ዝኣምን እንተኮይኑ የብለካ ዘለኹ ተዘየልዮም እውን ግን ተዘየልዮም እሰየ ምንም ፀገም የብሉን እንተሊኦም ግን ተበላዕ እዩ ብክልተ ነገር። ስለዚ ወፂኣ ኢላትካ እዚ ኣብዚ እንታይ ዝበሃል መሓዛ ዝኾና ስለ ዘይብላ ኣብዚ ማለት እዩ ተረዲእካ ወፂኣስ ዝኾነ እንተረኺባቶ በቃ ስምዒት ብዝተሰምዓ ቁፅሪ ምስ ዝኾነ ሰብ ዝረኸበቶ ክትድቅስ ኣለዋ እዩ። ብዙሕ ነገር ሕማሙ ነው ዓርሶ። ተናትና ዘላ ጤል እንታይ የፈላለያ ምስዛ ከምዚ ዝገብር ዘላ ጓል? ታናትና ከልብስ ኣብ ገዛና ዘላ ሕጂ እንታይ እዩ ፀገማ? እንታይ እዩ ፀገማ? እንታይ የፈላለያ? ብምንታይ እዩ ዝፈላለዩ? ብምንም። ንሳ እውን እኮ ከይዳ ምስ ዝረኸበቶ ከልቢ ተሳሪራ ትመፅእ ሒዛትልና እኳ ትመፅእ መዓት ማለት እዩ። መፅያ ዘን መከራ ተብልዐካ ወደ ኣብዚ ገዛ ክነግረካ ስምዒት የብልናን ማለት ኣይኮነን። ንነግራ እኮ ኣለና ሕየ ንሰምዓ ኩላና ከምቲ ንስኺ ዝሰምዐኪ ከምቲ ንዓኻ ዘብለካ የብለኒ ከምቲ ንስኺ ዝሰምዐኪ ይስምዓና ኢና ንኸድ ወደ መሕፈሪ ዘረባ እኮ ኣብ ቅድሚ ወለድኻ ኮይንካ ዘይትዛረብ። ንኺድ እያ ክናብቲ ቀፂሉ ዘሎ እሳክ እዚ እኮ ይሓይሽ። ኣብዚ የለ ተኣምር እዩ። ብጣዕሚ። እስማዕ። ሄሊኮፕተር ብሂወታ ዝማርኽ መንእሰይ እኮ እዩ። ሄሊኮፕተር ብሂወታ ዝማርኽ ኣብ ዓለም ከም ዛንታ ሰሚዕና ንብል። እምበኣር ሄሊኮፕተር ሂወት ኣለዋ። ኣቱም ሰባት። ማለት ንሱ ሕጂ እንታይ እዩ ዝበሎ መሲልካ? ሄሊኮፕተር ምንም እንተይተወቅዐት እንተላ ገለ እንዲክብል ደልዩ ምስ ሂወታ ኢልዋ ማለት እዩ። ምስ ሂወታ። እዚኣ ግኡዝ እያ። ላይፍለስ ወይ ከዓ ሂወት ዘይብላ ኢንቲቲ እያ እዚኣ ማለት እዩ። ኢንቲቲ ኦብጀክት እያ ባይዘወይ ግደፍ ላይፍ የብላን ግደፍ ሂወት የብላን ኣይትትንፍስ ኣይትብል እያ ኣይትጎስዕ። ኣይ ሓደ ሓደ ሻዕ ግን ሚድያ ረኸብና ኢልናስ ንዛረቦ ነገር ክንፈልጥ ኣለና። ዋ እዚ እኮ ኢሉ ረኻቢ ድሞ ሲልካ ዓብዪ መራሒ እኮ እዩ ባይዘወይ። የለን ኣብ ታንክ ቦምባ ሒዙ ደይቡ ዘኾልስ መንእሰይ እኮ እዩ ተራእዩ። ከምዚኣ ኢሎም ከዮም ወዲኦማ። ናይ መኣስ ድዩ መንእሰይ? ከወደና እኮ እዩ ደልዩ ስለ ከምዚኣ እንዳበለ ማለት እዩ። ሕጂ ኸ? እንት ሕጂ ኸ? ጀት ኸ ትማርኹ ዶ ትኾኑ? ጀት ትማርኹ ዶ? ድሮን ነፊሩ። ድሮን እንቲያ ግን ብኢዱ ሒዝዎ ዶ? እንቲያ ግን ብኢዱ ሒዝዋ እሞ ሓደ። ካብ ወዲ ዓኸሪ ምብላዕ ካብ ኮንጎ ምግባር ይወፂኻ መጀመርያ ማ ኮንጎ እቲ ኮንጎ ማቐይሮ እቲ ጫማ ካብ ማቐይር ድሓር ስለ ምራኽ ተውግዕና ኢኻ ብሂወት ኣይበለይ መዓዝ ኸ ህይወት ገይራ ብኢዱ ተይተልዓለት ናበይ ትማሪኽዋ ኣርደና ተወድርጉም ኣላ ኮይና ኣታምኑ ኣለኹም ከይትኣምኑ በይዛኹም። ሕጂ እንታይ እዩ ዘሎ መሲልካ ኣብዚ ኸ ሓበሻ ገለ እንድዩ ዘጊቦ ዘሎ። እዋ፣ ሓበሻ። በቃ የፈራርሑኒ ኣለዉ፣ ተኸቢበ እየ ዘለኹ፣ ስልጣነይ ብገዛእ ፍቃደይ ለቂቀ እዩ ዘሎ እዩ ዘሎ እዮም ዝብሉ ዘሎ። ሓቂ ድዩ? መልቀቃቸውን ገልጸዋል። አሁን ላይ ሰበር የተባለ መረጃ ሰምተዋል። በተደጋጋሚ ዛሙ እዚኣ ኩሉ እዩ ዝኽተላ ዘሎ ኢትዮጵያ ማለት እዛ ዜና ምንባር ብጣዕሚ። ተናግረዋል። በዚሑ። እንግዲህ የትግራይ ጊዜያዊ ብጣዕሚ። አስተዳደር የሆኑ ጀነራል ታደሰ ወረደ ዜና ሰርሕ እኮ የለን፣ ኩሉ ዜና ዘንብብ እኮ እዩ። ማስፈራሪያ እየደረሰብኝ ስለሆነ ከስልጣኔ ለቅቄያለሁ ብለዋል። መረጃው የሀበሻ ነው። ግን ጦርነቱ አይቀርም። ጦርነቱ አይቀርም፣ የጊዜ ጉዳይ ነው። ግን ምንድነው ቅደም ተከተል መምጣት ያለበት ነው። አሁን አብይ ፈርተዋል ስንል እኮ አያደርግም ማለታችን አይደለም፣ ያደርጋል። ነገር ግን ቅድመ ሁኔታዎች አሉ። ቅድመ ሁኔታዎቹ አንዱ ባይ ዘ ወይ እዚኦም እንታይ እዮም መሲልካ? ኣነ እኮ ስታሊን ሲ እንታይ ከመይ ዝኣመሰለ ዝልህምም ዘሎ ሰብ ይዕሹ እዩ ዘሎ ባይ ዘ ወይ ሎሚ ማለት እዩ። እዚኦም ከምዚ ዝበሉ ሰባት ዘይኣምን ንክነግረካ ኣነ እዞም ፌደራላዊ ሓይሊ ኢና ከምዚ ንገብር ኢና ገለ ዝብሉ ማለት እዩ። ቅድሚ እቲ ኩናት ከምኡ እዩ ክኸውን ነይሮም ኣብ ትግራይ እናመፁ ዓይነት ዓዲ ወዲኦም ከይዶም መከራ ሒዞም እናመፅኦም ማለት እዩ። ኣይተኣኪቦም ለውጢ ኣምፅኦም፣ ኣይተወቲኖም ለውጢ ኣምፅኦም ኣብ ጉድ ዝኾኑ ሰባት እዚኦም እንዳኣከበ ሕጂ ነዚ እንታይ ይብል ኣሎ? ብስሩ ናይ ብሓቂ ኣቴንሽን ዳይቨርት ገይሩ ዘይኮነ ዘረባ ይዛረብ ከም ዘየሉ ብምንታይ ትፈልጥ ንስኻ? ኣይ ስታሊን ኣነ እንድዒ ናይ ስታሊን ነገር ኣወዳድቁ ንቁልቁል ኮይኑ ስኢሉ። ብጣዕሚ ፍሬን ዘይብሉ ቁልቁል እዩ ዘዊሩ ስኢሉ። በቃ ዝኾነ መባፅሒ ዘይብሉ እኒኦ ምሽ? ዋ ከመይ ገይረ ገልፆ? ኣይ ብጣዕሚ ኣነ እውን ናይ ስታሊን ስኪሐ ዘለኹ ብወገነይ። I don't know why, I don't know why, I don't know why ዘይኮኑ ኢሉ። ተመለስ ኢና ንብሎ። ተመለስ ኢና ንብሎ። ተመለስ። ከተቻለ መያዝ እንደሆነ ነገር ከፋፍሎ መያዝ ማለት ነው። ከፋፍሎ መምታት። በትግራይ ፖለቲካ ላይ በቃ ዝም ብሎ መነጠል ማለት ነው። ሁለቱን እንዳይገናኙ ማድረግ። አንዱ እሱ ነው። ሁለተኛ ደግሞ ትግራይ ህዝብን ማዳከም፣ በውስጥ እንዲዳከሙ ማድረግ። እሱ ደግሞ የኢኮኖሚ መዋቅሮቹን ትግራይ ውስጥ መምታት። ናበይ ኢና ክንዳኸም? ተዳኺምና እንዲና ኣለና ድዩ ቸክ ዝገብር ዘሎ እዚ ቆልዓ? እንታይ ኢና ናበይ ኢና ንኸደሉ? ህዝብ ላይ ነው ጦርነት፣ የኢኮኖሚ ጦርነት ማካሄድ። ዓይኑ ከዓ ትሪኦ ኣለኻ። ብይን መሲለን ኣለዋ ጮማ። ብጣዕሚ። አሁን የምናየው ባጀት ምናምን ምናምን አይደለ፣ አሁን ሰው የሚያየው አይደለም። የኢኮኖሚ መዋቅሩ የተለያዩ ሆሪዞንታል የሆኑ ንግዶች ትግራይ ውስጥም የሚካሄዱ የንግድ ጉዳይ ኮላፕስ እንዲያደርግ ማድረግ። ከምዚ ናይ ጆን ብላክ ንብረት ገይሮም እዮም ነቲ ብርጌድ ንሓመዱ ክርእይዎ ፈቲኖም ማለት እዩ። ከምዚ ጀመሮ ስለ ቀጻሊ ጅግና ዝበልናዮ ክሬዚ ሃናስ ከምኡ ዝመስሎም እዮም። ከምዚ ጠጠው ከብሎሲ ዝኽእል ገይሮም እዩ ዝርእይዎ። እታ ብርጌድ ንሓመዱ ትበሃል ምስ ንኣሽቱ ኣሕዋተይ ኮይነ ሰሪሐያ። ኣብ መጨረሻ ኣብ ዘይረብሑ ሰባት ነዞም ዋጋ ዝኸፈሉ መንእሰያት ፈላልዮም ኣብ ከምዚ ዓይነት ክቐብርዎ። እዚ ግንባር ሓቂ እዩ ባይዘ ዝበሃል ፈላልዮሞ ፈላልዮሞ። ፈላልዮሞ እንድዩ። ዝተረዳእኒ ቃልሲ ብኸመይ ተጀሚሩ ካበይ ናበይ ይኸይድ ጠፊእዎም ከም ዘይኮነ ብመደብ ኮነ ኢሎም ዝገበርዎ ነገር ምዃኑ ኣብ ኢትዮጵያ ምስ ከዱ ስኒ ህወሓት ፀላኢና እዩ ዝብል ኣዋጅ ኣውፂኦም ነይሮም። ኦነግ ፀላኢና ኢሎም ናይቲ ናይ ኦሮሞ ግንባር ፀላኢና ኢሎም ኣዊጆም። እቲ ናይ ኣምሓራ ፋኖ ፀላኢና ኢሎም ኣዊጆም። ኣርባዕተ ፀላእቲ ኣለውና ኢሎም ኣዊጆም ማለት እዩ። ኣብ ዘይሃገርካ ከድካ ኣብ ዘይምልከተካ ኣዋጅ ኣብ ልዕሊ ደቂ ሃገር ኣዋጅ ክትእውጅ እንደገና ነቶም ኣብ ጌጋ ኣለኹም ኢሎም ዝተዛረቡ ከዓኒ ህግደፍ ኢኹም ኢልካ ሽም ሂብካ ኣሲርካ። ሕጂ ኣነ ትማሊ እንዳረኣኹ ነይረ ማለት እዩ። ተኣሲሮምሉ ዝነበሩ እዞም ብርጌድ ንሓመዱ ሓደ ሓደ ማለት ሓለፍቶም ገለገለ ምክንያታት እንታይ እዩ ዝብሉ መሲልካ? እቲ ሓደ ካብ መእሰሪ ምክንያት ኮይንዎም ዘሎ ዝብል ዝነበረ ማለት እዩ። ዘንበብክዎ እየ ዝነግረካ ዘለኹ። ዝተኣሰሩ ሰባት ዋላ ካሊእ ወንጀልን ገበናትን ይሃልዎም ብርጌድ ንሓመዱ ኣባላት እዮም ኢልካ ብጉቦ ወይ ብቅርሺ ምፍታሕ ኣባላት ዘይኮኑ ማለት እዩ። ካልኣይ ከዓ ኣብ ዘይድለዩ ነገራት ከምዚ ኣብ ዘይተፈቀዱ ቦታታት ኣዳራሻት ገለ ኢልካ ዘይተፈቀደ ኣኼባ ምግባር ኣብ ናይ ህዝቢ መዘናግዒ ገለ ዝብሉ እዮም ተጠርጢሮም ነይሮም እዩ ዝብል ከምቲ ዘንበብኩ። ሕጂ እዚ ጉዳያት እዚ ኣዝዩ ዝፀሉ እዩ። ካልኣይ ከዓ እቲ ሓውና እዚ ዝብሎ ዘሎ እንታይ መሲልካ? ኣብ ዘይዓድኻ መፂኻ እንድሕር ደኣ ምስቶም ደቂ ዓዲ መፂኻ እንተባኢስካዮ ነቲ መንእሰይ ፅባሕ ሕጂ ንኣብነት ምስ ፋኖ በሎ ምስ TPLF በሎ ምስ ሸኔ በሎ ምስ ሳምቲንግ እንድሕር ኣባኢስካዮ ዝመፅእ ፀገም ኣሎ፣ ሽግር ኣሎ። እቲ ፀገም ሽግር ከዓ እቲ ዝመፅእ ዘሎ ፀገም ከዓ እንታይ እዩ? ፅባሕ መቃለሲ ቦታ ማለት እዚ ፍራጃይል ዝኾነ ናይ ቀርኒ ኣፍሪካ ፖለቲካ ኣይግመትን ኣይእመትን። ሎማዓንቲ ዝድግፍ ፅባሕ ተቃዋሚ እዩ፣ ፅባሕ ዝቃወም ፅባሕ ደጋፊ እዩ፣ ድሕሪ ፅባሕ ደጋፊ እዩ፣ ኣይትፈልጦን ኢኻ። ሶ እቲ ኩነታት እዚ ክፀልዎም ስለ ዝኽእል ነቶም መናእሰይ ሓደጋ እዩ። ከምዚ ኢሎም ንሳቶም ኣቋም መግለፂ ገለገለ ናይ ባዕላቶም ጥራሕ ኣቋም ገሊፆም እዮም ስቕ ክብሉ ነይርዎም እዩ ዝብል ዘሎ። ሓቁ እዩ ኢለ እየ ዝግምት ኣነ። ምክንያቱ ነቶም መናእሰይ ንእሽትለይ ስፔስ የድልዮም ስለ ዝኾነ ዝብል እዩ። ናይ ሎማዓንቲ ቪድዮ ነዚ ይመስል። ከመይ ርኢኻዮ? ፅቡቅ። ፅቡቅ ዶ ርኢኻዮ? እወ ፅቡቅ ኣለና። ሻነ ኢና ሸገ ኢና ባይዘወይ ደስ በሃሊ እዩ። ኣዝዩ ብጣዕሚ ፅቡቅ ነገር እዩ ከም መደብ። ብጣዕሚ ተዘናጊዕና፣ ስሒቕና፣ ገለ ተፃዊትና ወፂና ኣሎ ኣለና። ንስኻትኩም እውን ብጣዕሚ ኣዝዮም ኢምፖርታንት ዝኾኑ መልእኽትታት ክህልውኩም ከም ዝኽእሉ ርግፀኛ እየ። እወ። ኣብ ኮሜንት ቦታ ፀሓፍ። ኣብታ ርእይቶ ኣብታ ርእይቶ ፀሓፍ ኢኹም። ሶ ብጣዕሚ ብጣዕሚ ኣዝዮም ኢምፖርታንት ኢምፖርታንት ዝኾኑ ርእይቶታት ኣለዉ። ብጣዕሚ እዚኦም ኩሎም እዮም ተፃሒፎም ዘለዉ። By the way እዚ ኢልካ እዩ፣ "Good job guys, I think ሽደን now you understand now between ብርጌድ ንሓመዱ which is the problem. Anyways, keep going as usual" ኢሎም ኣለዉ ማለት እዩ። ተረዲእካ ኣለካ ገለ ኢሎም በቃ ገሚቶም ብዙሓት እዮም፣ ክነግረካ ኣይክእልን። ርእይቶ ዝህቡን ብዙሓት ብዙሓት ቁፅሪ ስፍሪ ዘይብሎም ሰባት ኣለዉ እዮም። ብጣዕሚ ይቐንየልና በዓል ቢካልም ኩልኹም ኩልኹም ማለት እዩ። ሪል ቲዩብ ኩልኹም ንኩልኹም ከማይ ሰላም ክረክብ ዝደሊ ዩቲዩብ ዜና ወይ ሓሶት ዝዝርግሑ ጠጠው ኣቢልኩም ናይ ጥዕና፣ ስፖርት፣ ካሊእ ጠቃሚ ዝኾነ ትምህርቲ ዘቕርቡ ጥራይ ተኸታተሉ ብለኩም ኣለኹ። ጥዕና ይመለስ ኢልዎ ሪል ቲዩብ። ናይ ብሓቂ ይቐንየልና፣ ክብረት ይሃበልና። ልዋም ቅነ። ቻው፣ ዳሕና ቀኒታ። ጉድ ናይት፣ ዳሕና ሕደርታ ኣሕዋተይ ማለት እዩ።